ኣሕዋት፣ ኣብዛ ናይ ማይክሮሶፍት ፓወርፖይንት ክላስ እምበኣር ከመይ ጌርና ፕሪንት ንገብር ክንዕዘብ ኢና። ፕሪንት ንምግባር ኣቐዲምና ኩላህና ካብ ዜሮ ክንብገስ ምእንቲ ከይድና ታምፕሌት ክንደሊ ኢና። ታምፕሌት ኣብ ኒው ንመጽእ። እዛ ኣቐዲምኩም ዝሰራሕኩሞ ነገር ተሃልዩ ብኡ ቀጽሉ። ንሕና ግን ክሳብ ክንሱ ዘይሃለወና ኣብዚ መጺና ንኣብነት እዛ ቀዳመይቲ ክሬት ክንብላ ኢና። ታምፕሌት እዚኣ ንሃና። እዚኣ ሕጂ ፕሪንት ክንብላ እንድሕር ደኣ ደሊና ካብዚኣ ተበጊስና ኣለና። ናብ ፌል ንመጽእ። ድሕሪ ፌል እንታይ ኣለና? ፕሪንት ዝብል ኣንግል ኣለና። ኣብኡ መጺና ክሊክ ንገብር። ኣብኡ ክሊክ ምስ ገበርና ዝተወሰኑ ነገራት ዝረኣዩ ኣለውና። ቀዳመይቲ ክንደይ ግዜ ፕሪንት ክንብላ ደሊና ኣለና ነዛ ገጽ? ንኣብነት ክልተ ግዜ ወይ ሰለስተ ግዜ፣ ኣርባዕተ ግዜ፣ ኤክሰተራ ኤክሰተራ። ተደሊና እውን ዳይሬክትሊ ናብኡ ብምእታው ሓንቲ ግዜ ክንብላ ንኽእል ኢና። ዝደለናዮ ቁጽርስ ክንድቲ ዝደለናዮ ብዝሕስ ክንባ ንኽእል ኢና ኣብኡ መጺና። ከምኡ እውን ኣብዚ ብታሕቲ ትርእይዎ ኣለኹም ኔክስት ፓጅ ዝብል ዘሎ ካብን ናብን ክንከይድ ንኽእል ኢና። ምኽንያቱ ንምንታይ ኢና ካብን ናብን ንኸይድ ዘለና? ኣማራጺ ስለ ዘለና እዩ። ኣብዚ መጺና ፕሪንት ኦል፣ ኩለንተን ሳይድስ፣ ኩለንተን ገጻት ፕሪንት ክንብለን ንኽእል። እንተደሊና እታ ሕጂ እዚ ናይ እንስሳ ትርእይዎ ዘለኹም ገጽ እንተዘይኮይኑ ከዓኒ ቀጺልና እታ ህልውቲ ገጽ እንድሕር ደኣ ኢልና ኣብዚ እታ ኣብ ቅድመና ትረኣየና ደላ ገጽ ጥራይ ማለት እዩ። ወይ ድማ ሰሌክሽን እንድሕር ጌርና ነርና ንግዜኡ ደኣ ኣይገበርና እምበር ሰሌክሽን ዝገበርናዮ ነገር ከኣ ኣብዚኣ ክመጽእ እያ ማለት እዩ። ኤክሰተራ ኤክሰተራ ማለት እዩ። እንደገና እንተደሊና ከኣ ካብ ሓደ ክሳብ ክልተ ፓጅ ዘላ ወይ ድማ ካብ ክልተ ክሳብ ሰለስተ ዘላ ፓጅ፣ ሰለስተ የብልናን እምበር ኮይኑ ኣጋጣሚ ካብ ክልተ ክሳብ ኤክሰተራ ክንብል ንኽእል ኢና። ብኸምዚ መልክዕስ ክንሕብሮ ንኽእል ኢና ካበይን ናበይን። እዚ ሕጂ ንዓና ክልተ ገጽ ጥራይ ዘለና፣ ንኣብነት 300 ገጽ ተነይርና 300 እዩ ፕሪንት ንገብሮ ኢና ኣብ ነፍሲ ወከፍ ዝደለናሉ፣ እንታይ ደኣ እታ ተድልየና ገጽ ጥራይ። ቀጺልና እንታይ ክንርኢ ኢና? ኣብዚ እታ ናና ማሽን፣ ንኣብነት ዝተፈላለያ ማሽናት ኣለዋ ኣብዚ ፕሪንት መግበሪ። ናተይ እዛ M277 ትብል ደላ እያ፣ ኣብኣ እየ ፕሪንት ክብል። እንድሕር ደሊናዮ ኣድ ፕሪንተር ክንብል ንኽእል ኢና። እታ ማሽን እንድሕር ኣብዚ ዘይረኺብናያ ኣድ ኢልና ክነምጽኣ ንኽእል ኢና። ሕጂ ናተይ ግን እዛ 277 መጽያ ስለ ዘላ ራይት ክብላ እየ። ቀጺልና እንታይ ክንርኢ ኢና? እዚ ናይ ፕሪንት ዋን ሳይድ ክልተ ሳይድ ኣሎ። ክልተ ገጽ ወይ ሓደ ገጽ ፕሪንት ክንብል እንድሕር ደሊና፣ ንኣብነት ንክልተ ነገራት ምሽ ንወስደን፣ ንክልተ ገጽ ወሲድና ኣብ ሓንቲ ገጽ እንድሕር ደኣ ፕሪንት ክንብለን ደሊና ይከኣል እዩ። ጥራይ እቲ ከምዚ ባክን እታ ቀዳመይቲ ገጽ እታ ቀዳመይቲ፣ እታ ካልኣይቲ ከዓ በቲ ድሕሪታ ክትከውን እያ ማለት እዩ። ቀጺልና ኮሌክትድ ዝብል ዘሎ እንታይ እስኪ ይገብር? ኣማራጺ ኣለና እንድሕር ደሊናዮ፣ ዝተፈላለየ ኮሌክትድ ኣለና። ንሓንቲ ገጽ ወሲዱ፣ ነተን ኩለን ዘለዋና ገጽ ወሲዱ ኣብ ሓንቲ ገጽ የንብረን። ግን እዚ ንኹሉ እንዳድቀቐ እንዳድቀቐ ማለት ተመራጺ ኣይኮነን፣ ምኽንያቱ ንኹሉ እንዳድቀቐ ዘይሳይዙ ስለ ዝህቦ። ስለዚ ሓንቲ ገጽ ኣብ ሓንቲ ገጽ ጥራይ እኽልቲ እያ። ከለር እንድሕር ደሊና ክንቦ ንኽእል ኢና ከም ደለናዮ ማለት እዩ። ከም ዘለዎ ከለር እንድሕር ደሊና፣ ተዘይኮይኑ ብጸሊም ጥራይ፣ ብጌሪያልስ ማለት ማእከላይ ማለት እዩ። ተዘይኮይኑ ከዓ ብጸሊምን ጻዕዳን ጥራይ። እዚ ሕጂ እቲ ናይ ሓፈሻዊ ትዕዝብቲ ናይ ፕሪንተር እዩ። ድሕር ደሊና ከዓኒ እቲ ርእስን እቲ እግርን ንበሎ ባይዘወይ፣ ማለት እቲ ዝለዓለዋይ ክፋልን ታሕተዋይ ክፋልን ክብል ኢሉ እዩ። ብእንግሊሽ ሄደር ኤንድ ፉተር ይበሃል። ሄደር ርእሲ እዩ፣ ፉተር ከዓ እቲ እግሪ እዩ። ንዕኡ ኤዲቲንግ ክንገብሮ እንድሕር ደኣ ደሊና ኣብዚ ክሊክ ንገብር ከም ትሪእዎ ኣለኹም። ንዓና ግን ኣገዳስነት የብሉን። ፕሪንተር ፕሮፐርቲ ከዓ እቲ ናህና ፕሮፐርቲ ማለት እቲ ናህና ክነምፅኦ ዝገድለየና ኩሉ ነገራት ማለት ኣብታ ናይ ፕሪንተር ከም ዝቧት መሳኢልት ነለትኩም ኣብኣ ኩሉ ነገር ክነመዓራርዮ ንኽእል ኢና። ፊኒዛይዝ ኣቐዲምና ግን ተዘድልየና ኩሉ ፕሪንት ክንገብሮ ዘድልየና ነገራት ኣብዚ ወዲእና ኢና። እንተደሊና ተወሳኺ ተድልየና እዩ ናብዚ ንመፅእ። ኦኬ፣ ሓንሳብ ምስ ወዳእና ፕሪንት ክንብላ ንኽእል ኢና። እዚ እቲ ሓደ መስርሒ። እንድሕር ተመሊስና ከዓ እስከ እንታይ ካብዚ ዘለና ሕጂ ነዚኣ እንድሕር ደኣ ኩላ ነዛ ቀዳመይቲ ስእሊ ፕሪንት ክብላ ተድልየ ኣቋራጭ መገድላ ኮንትሮል P ይገብር ፕሪንት ትብላ። ወይ እውን ብሓፈሻ ኩሉ ፕሪንት ክብሎ ተደልየ ኮንትሮል P ይብል ፕሪንት ትብላ ማለት እዩ። ኣብዚኣ መፅእ እዚኣ እታ ኣቋራጭ መገዲ እያ።